ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ኣነ ኣብ ከተማ ሰለዓ ዳዕሮ ተወሊደ ዓብየ። ካብ ምቑጻር መባእታን ማእከላይን ደረጃ ኣብ ቤት ትምህርቲ ሰለዓ ዳዕሮ ወዲኤ። ካብኡ ቀጺለ ኸዓ ኣብ ቤት ትምህርቲ ዓዲ ተወዲኤ ማለት እዩ። ካብኡ ብምቕጻል ኣብ 29 ዙር ንሳዋ ወሪደ። ካብ ሳዋ ድማ እዚ ኣብ 5:25 ተወዚዐ ማለት እዩ። ኣብ ጉያ ኣትሌቲክስ ኣብ 5:25 ምስ ተወዛዕኩ እየ ዝጅምር ዘለኹ ማለት እዩ። ኣብ ኣትሌቲክስ ከ ብዙሕ ኣይነጥፍን እየ ነይረ። ኩዕሶ እግሪ እየ ዝጻወት ነይረ። ኣብ ኩዕሶ እግሪ ግን ካብ መባእታ ቤት ትምህርቲ ከለኹ ኣብ እግሪ ይነጥፍ ነይረ እየ ማለት እዩ። ካብ ጉያ ግን ናተይ ኢለ ብመደብ ዝሓዝኩሉ ኣብ 5:25 ምስ ተወዛዕኩ ኣብኡ እየ ዝጅምሮ ማለት እዩ። ኣብ 2016 ማለት እዩ። ጽልዋ ዝገበሩለይ ኣትሌታት እዮም ነይሮም። ኣራም ዝበሃል ኣትሌትን ዋርሳይ ዝበሃልን እዮም። ነቲ ሽዑ ዝነበረ ኣቃውማ ይሪኦም። ንስኽስ ኣብ ዓድሊ ኣትሌቲክስ ከተልምዒ ትኽእሊ ኢኺ ብምባል ናብኡ ከም ዝጽንበር ገይሮምኒ ማለት እዩ። ሕጂ በዚ ኣጋጣሚ እዚ ኣብ ዝኾነ እየ ዝዝክሮም፣ በዚ ኣጋጣሚ እዚ ከዓ ከመስግኖም ይደሊ ማለት እዩ። ኣብ ኩዕሶ እግሪ እየ ነይረ። ቅድሚ ሳዋ ምኻደይ ተማሃሪት ዝነበርኩሉ ኣብ ጁኒየርን ኣብ ኩዕሶ እግሪ፣ ወላ ኣብ ሳዋ ከማኒ መብዛሕትኡ ኣብ ኩዕሶ እግሪ እየ ዝጻወት ነይረ። ጽቡቕ እየ ዘልምዕኒ ነይረ። ኣብ ናይ ዊንግ ቦታ እንድየ ነይረ። እቲ ፍሉይነት እኮ፣ ኣትሌቲክስ ይኸብድ። ምኽንያቱ ኣብ ኩዕሶ እግሪ 11 ሰባት ኣብ መንጎ እንዳዕረፍካ ኢኻ ትቀባበለላ ነታ ኩዕሶ እግሪ። ኣብ ጉያ ኣትሌቲክስ ግን ናተይ ኢልካ ሒዝካ ባዕልኻ ኢኻ ትጅምሮ፣ ባዕልኻ ኢኻ ትውድኦ። ቁሩብ ኣብኣ ክብድ ትብል፣ ምኽንያቱ ኩሉ ነብስኻ እያ ኣብ ስራሕ ማለት እዩ። እታ ተዋህበትካ ፕሮግራም ሲ ሰዓት ተኾይና ሰዓት ሙሉእ ባዕልኻ ኢኻ። ብመንጽር ናይቲ ኩዕሶ እግሪስ ይፈላለ እዩ። መጀመርታ ውድድረይ ናይ ካብ 5:25 ስለ ዝመጻእኩ ንሓበሬታን ጎስጓስን ሚኒስትሪ ምክልኻል ወኪለ መጀመርታ ንክልብ ሓሬና ኣብ 2016 ወርሒ 9 ናይ ምክልኻል ዝካየድ ውድድር ነይሩ። መጀመርታ ኣብኡ እየ ተሳቲፈ። 1005 5000 ከዓ ተወዳዲረ ማለት እዩ። ክልቲኤን ከዓኒ ኣብ ራብዓይ ደረጃ ሒዘ ወፂአ ማለት እዩ። ካብኣ ምስ ተወዳደርኩ ኣይደንጎኹን። ኣብ 3 ወርሐይ ንክለብ ሚኒስትሪ ምክልኻል ደንደን ተጸንቢረ ማለት እዩ። ኣብ 2017 ወርሒ 2 ማለት እዩ። ካብኡ ምቕጻል ንክለብ ደንደን ወኪለ ኣብ 2017 ወርሒ 3 ኣብ ከተማ ዓዲ ኣበይቶ ኣብኡ ዝተኻየደ ክሮስ ካንትሪ ንመጀመርታይ ማልያ ክለብ ደንደን መሊሰ ተጻዊተ ማለት እዩ። ኣብኡ ድማ ናይ ራብዓይ ደረጃ ሒዘ ኣብታ ሸዓ ዝተጻወትኩላ ድማ ንሃገራዊት ጋንታ ወኪለ ተመሪጸ ማለት እዩ። ኣብታ ራብዓይ ደረጃ ዝወጻኹላ ናይ መጀመርታይ መገሻ ድማ ንሃገረ ኡጋንዳ እያ ነይራ። ብኣ መጀመርታይ መገሻ ብኣ ተኸፊታትለይ ማለት እዩ ትዕድል። 2017 ወርሒ 3 ንዓይ መጀመርታ ከምዚ ሃንደበታዊ ኣብ ኩዕሶ እግሪ ነይረ፣ ኣብ ዓውደ ኣትሌቲክስ ኣብ ዘይነዊሕ ግዜታት መገሻ ምስ ተባሃልኩ ኣይኣመንኩን ነይረ። በቲ መንጽር ናቱ ከዓ ገሸ ኣብ ሃገረ ኡጋንዳ ኣብ መበል 28 ደረጃ ብምሓዝ ጽቡቕ ደረጃ ወፂአ መፂአ ማለት እዩ። ክሮስ ካንትሪ ንዓለም እዩ ነይሩ። ደረጃ ኣብ ጁኒየር እየ ተፃዊተ ሽዑ ትሕቲ 18 ዓመት። ካብኡ ቀጺለ ኣብ ሃገራዊ ውድድራት ዝተገበረ ኣብ 21 ኣይደንጉኹን፣ ኣብ 21 ናብ 10 ኪሎ ሜተር ቀልጢፈ እየ ሰጊረ። ብኡ መንጽር ከዓ ኣብ 2017 10 ኪሎ ሜተር ተወዳዲረ ኣብ ኣስመራ። ካብኡ ቀጺለ ኣይደንጉኹን፣ ኣብ 21 ብዙሕ ውድድራት ተሳቲፈ ኣብ ኣስመራ፣ ኣብ ባጽዕ። ብመንጽር ናቱ ቀልጢፈ ኣብቲ ዓወታት በጺሐ ኣብ ፖድዮም ደይበ ቀልጢፈ። እቲ ሽዑ ግዜ እኮ ንዓይ ኣይርዳእን ነይሩ። እቲ መንጽር ኣነ ዝኸዶ፣ ትንፋስ ኣለኪ፣ ንጉዕዞ ክትከዲ ትኽእሊ ኢሉ በዚ ኣጋጣሚ ኣሰልጣኒ ዝነበረ ዳዊት መብራህቱ ናቱ ተራ ኣለዎ ክብል እኽእል ኣነ። እቲ ፍሉይነት እኮ ኣብ ናይ ሓጺር ሜትሮ ኣብ ዓድና ብዙሕ ስለ ዘይስራሓሉ ኣይኮነን። በቲ መንጽር መገሻ ዘለዎ ከዓኒ ኣብቲ ናይ ነዊሕ ሜትሮ እዩ። ምኽንያቱ ኣብ ናይ ዓድና እቲ መነባብሮ ሃለኽለኽ ምስ ገለ ንጉዕዞ ነገር ንኸይድ ኮይኑ ይስምዓኒ። ብኡ መንጽር ናቱ እዩ ከዓኒ ናብቲ ነዊሕ ሜትሮ ቀልጢፍና ንግዕዝ ዘለና። ብድሕሪ ጉዕዞይ፣ እቲ ናተይ ዝበሃል ነበረ ዓወታት ቀልጢፉ ስለ ዝመጸ ብዙሕ ግዜ ናይ ሃገራዊት ጋንታ ማልያ ተወዳዲረ። በዚ ኣጋጣሚ መጀመርታ ንኦሎምፒክ ዝተሳተፍኩሉ ከዓኒ ኣብ 2020 ክካየድ ዝግብኦ ኮሮና ምስ ኣጋጠመ 2021 ዝተኻየደ ኣብ ሃገረ ጃፓን ቶክዮ ተሳቲፈ ማለት እዩ። ኣብ 10,000 ናይ ትራክ ሰዓት ኣምፂአ ኣብ ከተማ ሆላንድ ሰዓት ናይ ምምፃእ ሚኒማ ዝነበረሉ ሰዓት ኣምፂአ ኣብ 31:22 ጎየ ሰዓት ኣምፂአ ኣብ 2021 ዝተኻየደ ቶክዮ ኦሎምፒክ ተሳቲፈ ማለት እዩ። እቲ ዓወታት እኮ መብዛሕትኡ ኣብዚ ዓድና ዝተኻየደ እዩ ነይሩ። ወፂአ ብዙሕ ውድድራት ኣይወፃእኩን ነይረ ሽዑ ግዜ። ኣብቲ 6 ኪሎ ሜተር፣ 8 ኪሎ ሜተር ኣብ ዝካየድ ዝነበረ ክሮስ ከምኡ ዘድምዕ ነይረ። ኣብ ከዓኒ ኣብ ከተማ ቫሌንስያ ኣብ ዝግበር ዝነበረ ብዙሕ ክሮሳት ኣብ ክሮስ ዝወዳደር ነይረ። ኣብ 2019 ከዓኒ ሓንቲ ሃፍ ማራቶን ጎየ ነይረ። ኣብ ካልኣይ ደረጃ ዝወፃኹላ ፖርቱጋል ማለት እዩ። ኣብ መብዛሕትኡ ውድድራት ኣብ ኤርትራ ነይሩ። ካብ 2021 ንታሕቲ ዘሎ ኮሮና ስጋዕ ዝኣቱ ይወፅእ ነይረ እንደ ብመንፅር ናት ከምቲ ሕጂ ዘለኹዎ ዝወፆ ከምኡ ይነበረ። ካብ 2021 ናብዚ ዘሎ ኣብ 21 ኣብ ማራቶን ምስ ገዓዝኩ ካብኡ ንኔው ዘሎ እቲ ብዙሕ ዓወታት። እቲ ናይ ዓውዲ ኣትሌቲክስ ጥርዚ ዝበሃል ኦሎምፒካዊ ንክትበሃል እንዲ መጀመርታ ሰዓት ኣምፂአ ኣብ ሆላንድ ዝተወዳደርኩሉ 31:22። ዓውዲ ኣትሌቲክስ መወዳእታ ጥርዚ ማለት ኦሎምፒክ እዩ። ኦሎምፒካዊ ክትበሃል ከለኻ ዓቢ ክብሪ እዩ። ንዓይ እታ ሰዓት ዘምፀኹላ ንሳ እያ ናተይ መቃይሮ ነይራ ክብል ይኽእል። መበል 10 ወፂአ 31:42 ከዓ ን10 ኪሎ ሜትር። ካብ ቶክዮ ምልስ ኢለ እኮ ኣይደንጉኹን፣ ቀልጢፈ ናብ 21 ናብ ማራቶን ጉዒዘ። ብመንፅር ናቱ ንመገሻ ኣይገሽን። ኣብ ውሽጢ ዓዲ ግን ክልተ ውድድራት ተወዳዲረ፣ ሃፍ ማራቶን ክልቲአን፣ ሓንቲ ቀዳመይቲ ሓንቲ ካልኣይቲ ወፂአ። ኣብ ከተማ ባፅዕን ኣብ ኣስመራን እየን ነይረን። ካብኡ ኣይደንጉኹን። ናተይ ኣቃውማ ዝረኣዩ ድዮም ወላ ናተይ ቲፎዞ 10 ኪሎ ሜትር ካብ ማራቶን ከዘይትፍትኒ እዩ፣ ማራቶን ኣብ ኤርትራ ናዝሬት ወልዱን ተኸፍ ተስፋ ገብረን ዘላ ንምንታይ ዘይትፍትኒ እዩ ኢሎም በቲ ናቶም ድፍኢት ናብ ማራቶን ክኣቱ ክኢለ ማለት እዩ። ኣብ 2022 መወዳእታ ወርሒ ኣብ ከተማ ቫሌንስያ ንመጀመርታ ግዜ ናይ ማራቶን ክወዳደር ከይደ ማለት እዩ። ኣብኡ ከዓኒ ኣይሓመቕኩን። እታ ዝቐልጠፈት ኤርትራዊት ሰዓት ዝጎየየት ተባሂለ ተረቂሐ ማለት እዩ። እታ ሰዓት እሳ ክሳብ ሕጂ ናተይ ቤስት ታይም እያ ዘላ፣ 2 ሰዓትን 20 ደቂቕን 42 ሰከንድ። እሳ እታ መጀመርታ ዝጎየኹላ ዝቐልጠፈት ኤርትራዊት ጓል ኣንስተይቲ ዝተባሃልኩላ መቃይሮ ናይ ህይወተይ ዝነበረት ንሳ እያ። ወላ ነቲ ንብድሕሪ ዝመፅእ ውድድራተይ ንኩሉ ናብ ውድድር ክሳተፍሲ ዓቢ ለውጢ ዝገበረትለይ ንሳ እያ። ቀፂለ ኣይደንጉኹን ንወርልድ ቻምፒዮን ነይሩ። ንወርልድ ቻምፒዮን በቲ ሰዓት እቲ ዝጎየኽዎ ኣብ ከተማ ሃንጋሪ ቡዳፔስት ዝተኻየደ ወርልድ ቻምፒዮን ናብኡ ሰዓት ብምምፃእ ናብኡ ነይሩ ኣብ ሃገራዊት ጋንታ ተጠርኒፍካ ምድላው ተዳሊና ድማ ምስ ኣትሌት ናዝሬት ወልዱ ክልቲአና ብምዃን ኣብ ከተማ ቡዳፔስት ተሳቲፍና። ኣይሓመቕናን ከዓ፣ ናዝሬት ወልዱ መበል 8 ደረጃ፣ ኣነ ከዓ መበል 10 ደረጃ ሒዝና ንፈለማ ግዜ ቶፕ 10 ዝኣተዋ ኤርትራውያን ተባሂልና ማለት ኣብ ወርልድ ቻምፒዮን። በዚ ኣጋጣሚ ከዓ ንሱ ከዓ ዓቢ ክብሪ ሂቡና። ብድሕሪኡ ወርልድ ቻምፒዮን ፅቡቕ ሰዓት ስለ ዝጎየና ወላ ኣብቲ ቶፕ 10 በቲ መንፅር ናቱ ውድድራት ንክተዳልወልካ ኣብቲ ናትካ ማናጀር ዕድል ተኸፊቱለይ ብቀፂለ ኣይሓመቕኩን። ኣብ ወርልድ ቻምፒዮን ኣብ ኦሎምፒክ በቲ መንፅር ናይ ሰዓት ኢልካ ትጎዮ ኣይኮነን ዝጉዮ። ምክንያቱ ኩለን ሃገራት ናይ ዓለም ስለ ዝሳተፎ ነተን ቶፕ 3 ዘለዋ ፖድዮም ነንደየበን ስለ ዝኾነ ብዙሕ ሰዓት ኣይርምን። ኣብ ካልእ ውድድር ግን ኣቀላጠፍቲ ድዩ ብኡ መንፅር ብከምኡ ሰዓት ዝህረሞ ቦታ ድዩ ኬድካ ኢኻ ትወዳደሮ። እቲ ሰዓት ዝህረመሉ ቦታታት ፍሉጣት እዮም። መብዛሕተን እዘን ዓበይቲ ውድድራት እዘን ጎልድ ሌቨል በዓል ቫሌንሽያ፣ ሮተርዳም ብዙሓት ውድድራት ኣለዋ። ናይ ፖድዮም ጥራይ ከ ኣለዋ። በቲ መንፅር ሰዓት ዘይህረመሉ ፖድዮም ከመይ ጌርካ ፖድዮም ደይብካ ትወፅእ? ብፍላይ እዚ ወርልድ ቻምፒዮን ኦሎምፒክ ሰዓት ስለ ዘይህረሞ ኣብቲ ሲዝን ናይ ሃሩር ግዜ ስለ ዝኾነ መን ነተን ፖድዮም ደየበን ስለ ዝኾነ ብዙሕ ሰዓት ኣይህረምን እዩ። ካልእ ውድድራት ግን ኣብ ከምዚ ዓበይቲ ውድድራት ፔስ ሜከር ጌርካ ኣቀላጠፍቲ ማለት እዩ። ብኸምኡ ስለ ዝጉየ ንሰዓት ኢልካ ትኸዶ ውድድራት ከ ኣሎ ማለት እዩ። ድሕሪ ወርልድ ቻምፒዮን ዝነበረት ኣይደንጎኹን ኣብ ከተማ ሮተርዳም ኣብኡ እየ ተሳቲፈ። ኣብኡ ድማ ናይ ካልኣይ ደረጃ ወፂአ። ኣብኡ ከዓኒ 2 ሰዓትን 21:36 ሰከንድ ጎየ። ኣብ 2023 ዝበለፀ ሲዝናል ታይም ኣመዝጊበ ማለት እዩ። ብኡ መንፅር ከዓኒ እታ ሰዓት ንሳ ከዓኒ ንኦሎምፒክ ከተሳትፈኒ ክኢላ ማለት እዩ። ኦሎምፒክ ፓሪስ። ኣብ 2024 ብኣ ድማ ሰዓት ኣምፂአ ናብኣ ኣትየ ማለት እዩ። እቲ ናይ ኦሎምፒክ ግዜ ዝኣክል ኣብ መንጎ ናይ መርዓ መደብ ኣትየ ነይረ ማለት እዩ። ፅቡቅ። እስከ ኣብዚ ናይ መርዓ መደብ ክንኣቱ ኢና። ብሓባር ኢኹም መስለኒ። ሌላኹም ኣበይ ነይሩ? ከመይ ነይሩ? እስከ ዕደልና። እዋ፣ 2018 እዩ ሌላና። ካብኡ ኣብ ሓደ ክለብ ስለ ዝነበርና ኣብኡ እዩ ነይሩ ሌላና ማለት እዩ። ካብኡ ድማ ካብ ናይ ዕለተ መርዓና ብሓንሳብ ስለ ዝነበርና ኣብኡ እዩ ነይሩ ሌላና። ኣብ ኣትሌቲክስ ፅቡቅ ምትብባዕ ነይርዎም። ቀዲም ኣብቲ ኩዕሶ እግሪ ዝነበርኩ ዝብለኪ ዘለኹ ኣብ ፋዘር ይጸቕጥ ነይሩ። ኩዕሶ ክጻወት ኣይደልየን ነይሩ። ኣብዚ ዓውዲ ኣትሌቲክስ ብምጽንባረይ ግን ምስቲ ሳዋ በጺሐ ምስ መጻኹ ኣብ ሓይልታት ተንበየ ስለ ዝነበርኩ ብኡ መንጽር ኣብ ዓውዲ ኣትሌቲክስ ንክሳተፍ ወላ ንሶም ጸቕጢ ይገብሩለይ ነይሮም እዮም። ብኡ መንጽር ከኣ የተባብዑኒ ስለ ዝነበሩ ኣብዚ ደረጃ ዝገበሩ ከማን ንሶም እዮም። ናቶም ተወፋይነት ክሓልዎ እዩ ዝደለኽዎ ኣነ ሕጂ ማለት እዩ። ጽቡቕ። እስከ ከማኺ ኣትሌታት ደቂ ኣንስትዮ እስከ ብስድራ ቤተን እንታይ ዓይነት ምትብባዕ ግበረለን? ምትብባዕ ዶ ይግበረለን ትብሊ ዋላ ጸቕጢ ኣሎ? ክሳዕ ክንደይ ንቕሓት ኣሎ እስከ ትብሊ ኣብ ህዝብና ዝያዳ ኣብ ጉያ? በቲ መንጽር ዝሪኦ እኮ መጀመርታ ራእይ ክህልዋ ኣለዎ እየ ዝብል። እቲ ራእይ ክብለኩ ከለኹ ምኽንያቱ ናትኪ ድሌትን ናትክን ራእይ እንተለኪ ዝዓግቶ ነገር የለን እየ ዝብል። ናትኪ ራእይን ናትኪ ዕላማን እንተሪኦም ንሶም ወላ ጸቕጢ ዝገብሩ ኮይኑ ኣይስማዕንን። ከም ዝገበርካ እየ ዝብል ኣነ። ምኽንያቱ እንድሕር ንስኻ ከቢድ ጌርካዮ ክኸብድ እዩ። ድማ ቀሊል ተጌርካዮ ክቐልል ይኽእል እዩ እየ ዝብል። ንስኻ ተተበጊስካሉ ንስኻ እንድሕር ክገብር ኢልካስ ዘይግበር ነገር ከም ዘየለ ኣነ ዝኣምን። ዝቐጸለ ውድድርኪ ኦሎምፒክ ፓሪስ እዩ። ከመይ ነይሩ? ኣብ መበል 36 ደረጃ ወፅየ። በቲ ዝነበረ ናይ ቅርፂ ውድድር ቁሩብ ከቢድኒ ነይሩ። እቲ ተመክሮ እኮ ኣብ ቶክዮ ኣብ ትራክ ጎየ፣ ኣብ ፈረንሳ ከዓኒ ኣብ ጽርግያ ስለ ዝጎየኹ ማራቶን ፍልልነቱ ንሱ እዩ። ብድሕሪኡ ኸ ድሕሪ ምምላስኪ ካብ ፓሪስ ከመይ ነይሩ ጉዕዞኺ ኣብ ኣትሌቲክስ? ለውጥታት ነይሩ ዶ? እቲ ሓዳር ዝገበርኩ መጀመርታ ክልቴና ብሓንሳብ ናብ ሓንቲ ጋንታ ብሓንሳብ ናብ ሓደ ቦታ ስለ ዝንወፍር ብኡ መንጽር ሕጂ ንዓይ ከተባብዓኒ ክኢሉ ማለት እዩ። ምኽንያቱ ክልቴና ንወፅእ ብሓደ ንኣቱ ስለ ዘለና ብመንጽር ናቱስ ሕጂ እየ መልሸ ኣነ ሞራል ገይረ መልሸ ተባተባቢዐ። ኣብዘን ካብ 2024 ተመሪዕና ዓመት ንገብር ካብኡ መንጽር ዘሎ እቲ ናተይ ብቕዓትሲ ኣብ ሓደ ሲዝን እዩ ዘሎ። ምኽንያቱ ክልተ ግዜ ጎየ ኣለኹ ድሕሪ መርዓና ኣብ ሓንቲ ኣብ ሮተርዳም ሓንቲ ድማ ኣብ ኣቡዳቢ። ኣቡዳቢ ኣብ 2024 መወዳእታ ወርሒ ወርሒ 12 እየ ጎየ። ኣብ ፖድየም ድማ ደይበ ካልኣይ ደረጃ ወፅየ ኣብ ፖድየም ደይበ። ትማሊ ዝነበረት ናይ ሮተርዳም ድማ ሓምሻይ ደረጃ ሒዘ መፅየ ማለት እዩ። ኣብቲ ሰዓት ከዓኒ ንዎርልድ ሻምፒዮን ሕጂ ከተማ ቶክዮ ዝካየድ ሰዓት ኣምፅየ ማለት እዩ። ጠቒስኪ ኣለኺ እዛ ናይ ወርልድ ቻምፒዮን ኣብ ቶክዮ ጃፓን እትካየድ ምድላዋትኪ እስከ ከመይ እዩ ዝመስል ዘሎ? እቲ ምድላዋት እኮ ተጀሚሩ እዩ ዘሎ። ናብኡ ንማራቶን ተዳልየ ትማሊ እዘን ክልተ ተቐዳሚ ሰንበት ዝነበራ ቻምፒዮን ኣብ ትሬን ናይ ወርልድ ሻምፒዮን ኣብ ዘለኹሉ ንትሬን ክኾነኒ ኢለ ኣትየ። ውድድር ሲ ውድድር ኮይኑ ስለ ዘይተርፈ እየ ተወዳዲረ። ኣብአን ከዓ ክዜን ክልተ ሰንበት ከዓ ፍቓድ ኣምላክ ኮይኑ ክልቲአን ቻምፒዮን ኮይነ። እዛ ናይ 8 ሰነ ዘመዝገብክያ ናይ ቀዳማይ ደረጃ ውድድር ኣዝያ ጽብቕቲ እያ ነይራ። ሃላኺት ነይራ ኮይና ግን ትስምዓኒ ምስቲ ዝነበረ ጸቕጢ ካብ ውድድራት ማራቶን ኣብ 10 ኪሎ ሜተር ትኣቱ ብምንባርኪ እኮ ፍሉይነት ነይርዎ ክኸውን ይኽእል እንድዩ። እስኪ ከመይ ትገልጽያ? እስኪ ሓፈሻዊ ከመይ ነይሩ? መወዳድርትኺ ከመይ ነይረን? ካልኣይቲ ራሄላ ነይራ ኦሎምፒካዊ ተቐዳዳሚ፣ ሳልሰይቲ ድማ ወልዶ ተቐዳዳሚ ዲያና ሽሻያ ነይራ። ከመይ ምገለጽክየን? ከመይ እዩ ነይሩ እስከ እቲ ናይ ውድድር መንፈስ? ውድድር እኮ ከምቲ ኩላትና ንከታተሎ ዝነበርና ተወዳደርቲ ብራሄል ዳንኤል፣ ውልዶ ኣትለት ዲያና ሽሻይ ምስ ራሄል እኮ ኣብ ብዙሕ ውድድራት ተራኺብና ነርና ኢና። ብንኣሽቱ ኣትለታት ዝፈርያሉ ዘለዋ ብምዃኑ ጽቡቕ ውድድር እዩ ነይሩ። እተን ዝነበራ ኣትለታት ንፉዓት እየን፣ ምኽንያቱ ተወዳደርቲ እየን። ንውድድር ከዓኒ ውድድር ምዃኑ ስለ ዘይተርፎ እታ ሸዓ ኣነ ክዕወት ስለ ዝበላ እዩ ተዓዊተ እምበር ንፉዓት ኣትለታት እየን ነይረን። እስኺ ከም ኣትሌት እስከ ዶልሺ ልምምዳት ክትገብሪ ከለኺ ከመይ እዩ እስከ ህይወትኪ ከተዕልልና? ንእሽተይ ንጎ ተሲእኺ ተገብርዮ ተሰላስልዮ ኣመጋግባኺ ሓፈሻዊ እስከ ነቶም ኣሰርኪ ክኽተላ ዝደልያ ደቂ ኣንስትዮ ከመይ ዓይነት ልምምድ ኢኺ ተካይዲ? እቲ ልምምድና እኮ ከምቲ ኩላትና ንገብሮ ልምምድ እንዲና ንገብር። በቲ መንጽር ናቱ ግን ኣነ ናይ ማራቶን ስለ ዝኾንኩ ኣብቲ ናይ ማራቶን ንውሕ ዝበለ ስለ ዝገብር ኢና ንፈላለ። ንጎ ተሲአ እታ ንእሽተይ ባናና ድያ ኣጃ ድያ ንእሽተይ ነገር ቆሪሰ እየ ዝወፅእ። ከይቆረስኩ ይወፅእ እየ፣ ምኽንያቱ ናይ ነዊሕ ስለ ዝኾንኩ ግድን እየ ዝቆርስ። ዝኾነ ኣትሌት ክቆርስ ኣለዎ እንዲ ቅድሚ ትሬንቲ ቅድሚ ሰዓት ድዩ ቅድሚ ሰዓት ፈረቓን ድዩ እታ ክሓቀልካ መግቢ ቆሪስካ ክትከይድ ኣለካ እዩ ዝብል። እቲ ትሬን ከዓኒ ከምቲ ክብለኪ ዝጸናሕኩ ምስ በዓል ቤተይ ኣብ ሓንቲ ጋንታ ስለ ዘለና ብሓንሳእ ኢና ንወፍር፣ ብሓንሳእ ኢና ንምለስ። ትሬን ድማ ሕጂ ዝሰርሕ ዘለኹ ምስ ሚካኤለ ክፍለ ማንጀ እየ ዝሰርሕ ዘለኹ። ምስኡ ድማ ኣብ ትሬን ጽቡቕ ኣለኹ፣ ምኽንያቱ ኣብ ነዊሕ ክኸይድ ከለኹ ጽርግያ 40 ኪሎ ሜተር፣ 30 ኪሎ ሜተር ካብ ጎነይ ከይተፈለየ ማይ እንዳቐበለ 30 ኪሎ ሜተር፣ 40 ኪሎ ሜተር ኣብ ጎነይ ዝኸይድ ሚካኤለ ክፍለ በዚ ኣጋጣሚ ከመስግኖ ይደሊ። በቲ ኣዋልድ ዘይብለይ በይነይ ብምስርሒ ከዓኒ ፔስ ንዓይ እንዳገበረ እቶም ምሳይ ፔስ ዝሰርሑ ንዓይ ንክሕግዙኒ ብምሉኦም ከመስግኖም እየ ዝደሊ በዚ ኣጋጣሚ። ኣብ ሰሙን እታ ሓንቲ እያ ዘላትና፣ ወይ 40 ወይ 30 እያ ማለት እዩ። ኣብ ሰሙን ሓንቲ እያ። ኣብ ሰሙን ግን እቲ ንገብሮ ትሬን ኩሉ ተደሚሩ ልዕሊ 180፣ 200 ይበጽሕ እዩ ኣብ ሰሙን። እስከ ኣትሌት ክበልዖ ወይ ክሰትዮ ዝግደዶ ነገራት ኣለዎ ድዩ? ዋላስ እቲ ደስ ድብሎ ነገራት እዩ እናተመገበ ዝኸይድ? ስፖርተኛ ደስ ኢልዎ ኣይኮነን ክበልዕ ማለት እዩ። ምኽንያቱ በቲ መንጽር ትሰርሖ፣ ነቲ ንስኻ ዘጥፋእካዮ ንዕኡ ዝትክእ ኢኻ ክትምገብ። ኣብ ዕረፍቲ ኮንካ ትበልዖ፣ ከምዚ ኩሉ ናይ ማሕበራዊ ህይወት ኮንካ ትበልዖ መግቢ ኮና ንጥቀም ንሕና። በቲ መንጽር ንሰርሖ ካርቦሃይድሬት ዲና ኣጥፊእና ሎሚ፣ ፕሮቲን ዲና ኣጥፊእና ሎሚ፣ ብኡ መንጽር ኢና ንሕና ንወስድ ማለት እዩ። ብፍላይ ኣብዚ ሎንግ ራን ዝሰራሕናዮ ከምዚ 40 ክንብሎ ዝጸናሕና ነዊሕ በረኻ ኣብ ንኸደሉ፣ እቲ ዘጥፋእካዮ ጸዓት ንክትትክእ ፕሮቲን ኢኻ ትወስድ። እቲ ፕሮግራም ሕጽር ሕጽር በለ ኣብ ገለ ዝሰራሕካሉ ከኣ ካርቦሃይድሬት ኢና ንወስድ። ኣመጋግባናሲ ኣብ ትሬን ንሰርሓሉስ ወሳኒ እዩ። ጽቡቕ። እስከ ኣብ እትሰትይኦ ነገራትከ? ንኣብነት ኮካ ገለ ገለ ኣይትሰትዩን ኢኹም መስለኒ። ዝያዳ እንታይ ኢኹም ተህልኹ? ኣመጋግባና ስሩዕ ክኸውን ኣለዎ እንድዩ እቲ መጀመርታ። እወ። ካብኡ ድማ ፈሳሲ ዝትክኦ ነቲ ረሃጽ ዘውጸናዮ ቀንዲ ፈሳሲ እዩ። ኮካ ዝበልክዮ ጋዝ ስለ ዘለዎ ብዙሕ ኣይንጥቀመሉን ኢና። ኣልኮላዊ መስተ ከዓ ብዙሕ ኣይንጥቀምን ኢና። እቲ ፈሳሲ ግን በዓል ጽማቕ፣ እዚ ናይ ስፖርታዊ ዘብልሲ ንጥቀም ኢና። ፈሳሲስ ቀንዲ እዩ። ኣብ ኣህጉራውን ዓለምለኻውን ውድድራት ከም ትሳተፉ መጠን እስከ ኣትሌታት ኣብዚ ኣብ እትሰትይዎ ይኹን እትምገብዎ ጥንቃቐታት ከም ትገብሩ ኢና ንፈልጥ። ብፍላይ ድማ ኣብዚ ናይ ዶፒንግ ኩነታት ንኣብነት ኣብዚ እንታይ ጥንቃቐታት እስከ ትገብሩ? ጽቡቕ ኣርእስቲ ኢኺ ኣልዒልኪ። ኣብዚ ናይ ዶፒንግ ብጣዕሚ ጥንቁቕ ክትኮን ኣለካ። ምኽንያቱ ዶፒንግ ባዕልኻ ትወስዶ ጥራይ ኣይኮነን ዶፒንግ። ምኽንያቱ ኣብ ናትካ ኣመጋግባ፣ ናትካ መስተይ ማይካ፣ ካባኻ ወጻኢ ዝኾነ ነገር ዝኾነ ሰብሲ ክሕዞ የብሉን። ክገብረልካ ኢሉ ዘይኮነስ ንዓኻ ዝሕግዝ ኢሉ ዝኾነ መድሃኒት ክህበካ ይኽእል እዩ ሰብ። ሕጂ ንሕና ኣብ ዌር ኣባውት እቱዋት ኢና። ንስኻ ጥንቁቕ ክትከውን ኣለካ ኢሉ ዝብለካ። እስኻ ትወስዳስ ብዘይ ኣፍልጦ ናይ ዶክተር ብዘይ ዝኾነ ስለ ዘይትወስዳ ዶፒንሲ ዝኾነ መድሃኒትሲ ዶፒን እዩ። ሕጂ ዝኾነ ንሕና እንተሓሚምና እዞም ኣትለታት ዝኾነ መድሃኒት ክንወስድ ኣይንኽእልን ኢና። ምኽንያቱ ካብ ሕማምካ ኣበራብረካ ዘሎስ ሓይሊ ኣለዎ ማለት እዩ። ብዘይ ናይ ዶክተር ኣፍልጦ ብዘይ ገለ መድሃኒት ኣይንወስድን ኢና። ሕጂ ዝኾነ መድሃኒት ዶፒን ስለ ዘለዎ ጥንቃቐ፣ ብዙሕ ጥንቃቐ እዩ ዝሓትት ንኣትለታት። ጽቡቕ ኣለኻ። ብዙሕ ትምህርትታት እውን ከድሊ እዩ ማለት እዩ። እወ። ጽቡቕ። እስከ ኣብ ጉዕዞ ኣትለቲክስ ምስ ጀመርኪ ከም ኣትለት ብፍላይ ከም ጓል ኣንስተይቲ ሞዴል እያ እትብልያ ኣትለት እንድሕር ሃልያትኪ ክትጠቕስለይ? ሞዴል እያ ዝብላ ነብያት ሃብተማርያም እያ ንዓይ። ምኽንያቱ ከምቲ ንፈልጣ ነብያት ብዙሕ ውድድራት ዝተሳተፈት ኣትለት እያ፣ ብዙሕ ኦሎምፒክ ዝተሳተፈት ኣትለት እያ። ብዙሓት ንዓ ርእየን ዝፈርያ ኣትለታት ክህልዋ ክእላ እየን። ሕጂ ኣነ ሞዴል እያ ነብያት ሃብተማርያም እያ። ምኽንያቱ ኣብ ሓዳር ኣትያ ኣብ ስጋዕ ሰለስተ ቆልዑ ትወልድሲ ኣብ ዓውዲ ኣትለቲክስ ዝነበረት ዓባይ ኣትለት እያ። ንዓ እሳ እያ ንዓይ ሞዴል። ኣመጋግባኺ ነጊርክና፣ ሞዴልኪ ነጊርክና። ብዙሓት ከተማታት ናይ ዓለም ድማ ርኢኺ ኢኺ። ሆላንድ፣ ቶኪዮ፣ ሃንጋሪ፣ ዓበይቲ ሃገራት ኣፍሪቃ እውን በዓል ዩጋንዳ ክትጠቕስለይ ጸኒሕኪ። እስከ ዝመሰጠትኒ ከተማ ትህልወኪ ዶ ትኸውን ወይ ዝፈተኽያ ከተማ? ኣስመራ። ኣነ ኣስመራ እየ ዝፈቱ። ኣስመራ ንዓይ ትምስጠኒ ከተማ ኤርትራ ማለት እዩ። እሞ ብኻልኣይ ደረጃ ትሰርዐ ዶ ክንብል እሞ? ካልኣይ ደረጃ ከዓ ቫለንሽያ። ቫለንሽያ። ብዙሓት ኣትለታት ከተማ ናይ ሃገር ስጳኛ ትፈትዉ ኢኹም። ቅድሚ ሕጂ እውን ምናልባት ዝክርዮ ተኾንኪ ዘርእሰናይ ታደሰ እውን ዝፈትዋ ከተማ፣ ከተማ ማድሪድ ኢሉ ነይሩ። ንስኺ እውን ዳርጋ ተመሳሳሊ ከተማ ቫለንሽያ ኢልክና ኣለኺ። ሕራይ ጽቡቕ፣ ዶልሺ፣ እስከ በሊ ትጸልእዮ ባህርኺ እንታይ ክኸውን ይኽእል? ብፍላይ ከም ስፖርተኛ። ዝጸልኦ ባህሪ ደኣ ክሰርሕ ኢሉ ዘይሰርሕ ሰብ፣ ብፍላይ ኣብ ዓውዲ ኣትለቲክስ ትሬን ኢሉ መጺኡ ከይሰርሐ ዝኸይድ ዝጸልኦ ማለት እዩ። ንሞይኡ ዘየኽብር። ኢሉስ ዘይተግብር ማለት እዩ። በቃ እወ። ተድንቕዮ ባህርኸ? ዘድንቖ ባህሪ ከዓ ተግሂ ዝሰርሕ ምሳይ። ብልክዕ ከማኺ ተጊህኪ ሰሪሕኪ ኣብዚ ደረጃ በጺሕኪ ዕላማኺ ኣብ ምውቃዕ ትርከቢ ኣለኺ ዶልሺ። ኣብ መወዳእታ ተመስግንዮም እትደልዪ ኣካላት እንድሕር ሃልዮምኺ ዕድል ክበኪ በዚ ኣጋጣሚ ትውስኽዮ ትብልዮ ነገር እንተሃልዩ እውን ዕድል ክበኪ እየ ዶልሺ። በዓል ቤተይ መሓሪ ሰሎሞን፣ ካብኡ ምቕጻል ንኹሎም ስድራይ፣ ከምኡ ከዓ ንክለብ ምክልኻል፣ ሚኒስትሪ ምክልኻል ሓበሬታን ጎስጓስን ደንደን፣ ሓበሬታን ጎስጓስን ክለብ ሓሬና፣ ኮሚሽን ባህልን ስፖርትን ኤርትራ፣ ፌደሬሽን ኣትሌቲክስ ኤርትራ፣ ኦሎምፒክ ኤርትራ፣ ብሓፈሻ ከዓ ንኹሎም ቲፎዞይ ከይተሓለሉ ምሳይ ዝሰርሑ ኣትለታት፣ ናተይ ቲፎዞ፣ ንኹሎም ነሰልጣኒ ሚካኤለ ክፍለ፣ ነቲ ንሕና ንገብሮ ዓወታት ንምዝርጋሕ ከይተሓለልኩም ትሰርሑ ከዓ በዚ ኣጋጣሚ ከመስግነኩም ይደሊ። ንኹሎም መሳርሕተይ ክለበይ ከዓ።